ልብና ካብ ምድንዛዝ አምላክ ይሰውረና ልቡ ይድንዝዝ ይብል ልቡ እንድሕር ደንዚዝ ኮይኑ ድማ ኃጢአት ክሰርሕ ተሎ አያቕንዝወይ ናይ ፈርዖን ልብ ግን ደንደነ ይብል 10 ተአምራት ገበረ ምንም ልቡ ደንደነ አይትመለሰ አራሕና ለይተርፍ ነገር ታዩ በመንፈሳዊት ልቡ ድንዙዝ ልብሃል ወይም ልቡ ኻቢል ልብሃል ከለታ ይርስዕ ኢለኩም እነሆ ሞት ላይ ይርስዕ ወዲ ሰብ ምንም ለይሓስቦ ነገር ክመፀን ኢሉ ለይሓስቦ ነገር ኸታዩ አልኩም ሰና ተሸኪምና ኢና ንኸድ ለና ሞት አነ ለኩና ጓሓት ክሞት እየ ኸሰብ ክንቀብር ተለና ላስሓቅ ዳመርዓካ ምኻድማ ለዓዲ ሓዘን ምኻድያ ደስ ይሐሽ አነ ለኮ ምስ ሓወይ ልፃልእ ኣሎ ኩሉ ገንዘብ ናጓሓት ሃምዚ ሙማተያ ይተርፈኒ ኢሉ ብገይሩ ላበይ ኸይደ ይመስለካቶም ደበረኻ ኸይዲ አነ ቃጫም ሃምዚ ተበልኻ ሞት ግን ልኩሉ እያቃጨው ታብለ ልወልዖ ፍሉጥ ልሰትዮ ፍሉጥ ልድቅሰሉ ፍሉጥ ከፍልውለሉ ፍሉጥ አሞንጎኻይ አሞንጎናይማ ዓውይ ገደልኖ ቤተ ክርስቲያን ዕለተ ሰንበት ከፊና ከይናርፍድ ናብራ ዓለም አጨንቀና ኣሎ ስለ ናብራ ብምሕሳብ ግን ይብል ስለ ናብራ ብምሕሳብ ልብኹም ያ ከይድንድን ተጨነቁ ቃል እግዚአብሔር ተመሃሩ ቃል እግዚአብሔር ስምዑ ወላ እኳ ልወዲያውን አይትመለሱ ስቁልካ ትማሃር ተኾይንካ ግን ይብል ካብ ዕለታት ሓደ መዓልቲ ትቃሉ ላብሊናኻ ክኣቲ እዩ ሰርሲሩ ለዓፅምትኻ ክኣቲ እዩ ስቁልኩም ተመሃሩ እዩ ተመሃሩ ዓብይ ህይወትና ፈተና ካጋጥመና ተሎ እዩ ብፈተና ለይምፅናዕ መፅሓፍ ግን እንታይ ይብል ብፈተና ልፀንዕ ሰብ እሱ ልተባረኸ እዩ እንቅፋት ወዒካ ወዲቕካ ለ ታለለ ፈተና ኢላጋጥመና ኣሎ እዩ ፈተና እዩ በቃ አሕና ንብሎ ሓደ ጉዕዞ ዕድግ አቢና እንድሕር የሰርሒና ለ ኣነታ ዓይነት ፈተና ኢልፍተን ለኽዎ ዓበት አሕና ንብለ ኣብ ህይወትና ሌላ ዓርዓር ነውሳትማ ሃማይ ይልፍተን እሱር እንዳይ ይልፈተነ ሰብ ኸንህዶ እንዳይ ይልፈተነ ሰብ እንህዶ ታኾን እዩ ትገይርኻ እና ልብና ካብ ምድንዛዝ እግዚአብሔር አምላክ ይሰውረና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራን አቦታት ካህናት፣ አሕዋት ዲያቆናት፣ አቦታተይ ምእመናን፣ ኖታት ምእመናት ኩልኹም ህዝበ ክርስቲያን በስም እግዚአብሔር ፍጹም ሰላምታ አማሓደርኻቱም ደሕና ደርፊድኻቱም እግዚአብሔር አምላክና ከም ኃጢአትና ብዝሓት ከምቲ ሰብነትና ርክሰት ተዘይትመልከተ በትናቱ ምሕረትን ይቅርታን ዓመት ከዓመት ሓልዩ ዕድመ ልንስሓ ልጥዕናዩ ላብዚ ቅዱስ ዝኾነ መዓልቲ ዕለተ ሰንበት ላብፅሐና ስሙ ይኽበር ይመስገን። ዝተኸበረ ዝተመስገነ ይኹንና። ኢታክብዱ ልበክሙ ዕቁ በመብልዕ ወበስታይ ወበፈጊዕ ወበሃልዮ መንበርት ልብኹም ኣይታኽዱ። ናይ ሉቃስ ወንጌል ምዕራፍ 21 ቁፅሪ 34 እንረኽቦ ኃይለ ቃል እዩ። እግዚአብሔር አምላክና ብዛ ኃይለ ቃል እዚ ልካምህረና ልክግስጸና ናቱ ቅዱስ ፈቃድ ይኹነና። ልብኹም ኣይታኽዱ፣ ልብኹም ኣይታኽዱ። እዚ ቃል እዚ ዝነገረና ጎይታና ኢየሱስ ክርስቶስ እዩ። እዚ ድማ ልብና
كمي غيرنا كنحلوها هم لقبأنا لبنا لكي يخبد لكي يترر لكي يصنع تاي كنقبر هم لقبأنا أبز عالم زي كننبر تلنا بتنقاقه كخلو بالعلي هيوت تنقاقه تدلئيه لهيوتنا تنقاقي اندحل يقبرنا الله خوينا خابيديو هيوت تنقاقي يادليايو كمينا اينا دما كنتنقاقاهم لقبأنا ون ويتانا إيس كريستوسنا غيرنايو سلازي لبخم አይታخدو إلو بزي تمرت زي مالعلى بمقبار دما صنع لبنا كلسلس منفسا هيوتنا لك حدث مقباريو وموتنا مجمريا اتقال كلاتنا كنحزننا لبخم አይታخدو استخلكم زقال زيولو لبخم تايتولو አይታخدو زقال زي من يتناغرنا نهم يلو ኢየሱስ ክርስቶስ እዩ ልብኹም ከይታخدو ተጠንቀቁ خابي ልቢ ማለት እዩ خابي ልብ ልብሃል በስጋዊ هيوت سب لبو خاويدو كبهال تلو دخم يبيل لبو يعفنو اسكعمتون يبصح يخونه يدي لبال ببزح دم ببزح سبحي مالتي ام منفساو هيوتخ خابي لب لبهال تايو اثناء مجمريا نرئي النطوي خابي لبي سب عم منفساوي هيوت لبوك خبرتلو هاميوي خالاي لبنا زاخودو نجر ختايو لبي كاخودو زخيل تايو زبنري سالساي دما كاب خبيد لبين كنوصل تايو كنقبر زقبأنا زولو ازوم نطوتا زياتم كنملكتينا بدقامي እግዚአብሔር መንፈስ ቅዱስ ላአየ ልናገረው አንደበት ላአኻትም ደሞ ሰምዕሉ ዝነ ልቦና ያዓድልኻትም ኣብ መንፈሳዊ ህይወት በክርስትና አስተምህሮ ሰብ ልቡ እንድሕርኻዊ ድኾይኑ ሃመ ይዝብል እንድሕሪና ኮይና እትና መጀመርታ ነገር መንፈሳዊ ህይወቱ ስልችዊ ሰነፍ ይኾን ይብል ለነፍሱ ማለት ነው ለነፍሱ በጣም ሰነፍ በጣም ደማ ስልቹ ይኸውን ሰነፍ ለምንታይ لنفسه سب كبهال تلو خلتا نغرين هو سقالن هو خالاي دماتاين هو نفسي لا علوه نفس لا علوه سلازي سب عبز عالم زي كنبر تلو راح لسقال يا اخوانا لنبرس لمن تايون كنبر علوه لنفس ون كنبر علوه لنفس كنبر علوه اتي لبو لدنزز اندحر خوين ግን طرح نايز عالم زي نابرا እዩ لحس بعلو قيتنا ኢየሱስ ክርስቶስ کوي طرح نايز عالم زي نابرا نغاغو حتا ميكون تاك بلع تاك ستي
ዓለሙ ላዕይሉ ኸድሎ ዓድና ሃመያ ትብላ መራሕትና ሃመዮም ልውለው በቃ ጥራሕ ናስጋ ጭንቀት ሃመይ ለእየ ካትርፍ ሃመይ ለእየ ክረብሕ ሃመይ ለእየ ክፍትም ሃመ ገይረ እየ ገዛ ልሰርሕ ተሰርሕ ክለ ሃመ ገይረ እየ ካልኣይ ገዛ ልሰርሕ ልብል ጥራሕ ናስጋ ሓሳብ ልሓስብ ይኾን ናይ ስጋ ሓሳብ ጥራሕ ልሓስብ ይኾን ማለት ምንም ስለ መንፈሳዊ ህይወት ግን ኣነ ሃመ ገይረ እየ ምስ ኣምላከይ ልተዓረቕ ኢሉ ክሓስብ ኣይኽእል ሃመ ገይረ እየ ቅዱስ ቁርባን ክቐርብ ልኽእል ሃመ ገይረ እየ ምስ ኣምላክ ብጸሎት ክነጋገር ልኽእል ዋ ኣነ ካብዚ ዓለም እዚ ተፈልየ ላፍቲ ዘይሓልፍ ዓለም ክኸድ ከለኹ ሃመ እየ ክብል እንዲያውም ሞት ኩሉ ይርስዕ ይብል ብመንፈሳዊ ህይወት ልቡ ድንዙዝ ልበሃል ወይም ልቡ ካቢድ ልበሃል ከለታ ይርስዕ ኢለኩም እነሆ ሞት ለ ይርስዕ በሉ ሓደ ጥያቄ ጥያቄካቶም ኣባሕና ለይተርፍ ነገር ታዩ ለይተርፈና ነገርስ ፎተኻ ጸለቕኻ ሃብተምኻ ደኸኻ ተመሃርኻ ደንቆርኻ ጸደቕኻ ሓጠኻ ልወዲ ሰብ ለይተርፈ ነገር ታዩ ለይተርፈካ ነገር ሞት እዩ ደግሞ ካሊእ ጥያቄካቶም ወዲ ሰብ ምንም ለይሓስቦ ነገር ክመፀኒ ኢሉ ለይሓስቦ ነገር ከታዩ ሞት ባዕሉ እኮ እዩ ልሞትስ ምንም ኸዚ ሞት ምዃኑ ይፈልጥ እዩ ሰብ ግን ክሞት እየ ልሓስብ ነደ የለ እሱሩ በቃ ኣነ ለባዕሉስ ሞት እኮ ይመስለካ እኮ ሶልካ ከምዚ ምልእ ዓመት ትነብር እዩ ልመስለካ እኮ እንኳን ወጣት ይትረፍ ጻዕዳ ጨጉሪ ኣውቂሉ ብምርኩስ ላኻ ደምኻድ ስኢኑ ልባዕሉ እኮ ሞት እኮ ይመስለይ እኮ ክመስለ ዶ ኣይመስለይ በቃ ሓንቲ ዓርቢ ቃርያቶ ምስ ደቆም ዝጻልኡ ምስ ደቅኖም ዝጻልኡ ምስ ቤተሰቦም ተጻሊኦም ውሉድ ወላዲ ተጻሊኦም ኣብ ፍርዲ ልውዕሉ ሸምጊሉ ልዓሉስ ናጋዲ ድሕር ናጋላት ባለ ሞት ግን ኣይመስለይ በቃ ልነብር ይድማ ግን እኮ ኣብዚ ልላትና ኩላትና እኮ ኣይተርፈናይ እኮ ሓንቲ መዓልቲ እኮ ላባሕና ጠብ ትብልካ እያ ሞት ኣይተርፈናይ ኣብ ትንክሻና ተሸኪምና ኢና ንኸድ ዘለና ሞት ግን ኣይና ስተውዕላይ ሰብ ላቃበርና ልውዓልኳ ሳይና ስታውሲ ኣታ ኣነ ለኩና ጓሓት ክሞት እየ ኸዚ ሰብ ክንቐብር ተለና ላስሓቕና ኢና ንቐብር ኣይኾነ ዲ ቤተሰብ ወይም ቤተሰብ ተኾይነ ንበኪ ክንበክ ተለና ልውዓሉ ኸዚ ቃብር ኸይድና ስለ ልብዓና ሓሲብና ንፈልጥ ዶ ኣነ ለኮም ናጓጓሓት ሃምዛውየ ኣነ ለኮ ቅበር እየ ኣነ ለኮ መዋቲ እየ ኢልካ ትሓስብ ትኽእል ዶ ሰሎሞን እንታይ ኢሉ ናብ መርዓካ ምኻድማ ለዓዲ ሓዘን ምኻድ እያ ደስ ይብል ይሐሽ ሃመይ ለህይወትካ ክትመሃር ኢኻ ዓብዪ ትምህርቲ እኮ እዩ ምሳኻ ነበረ ጓደኛኻ ክሞት ተሎ ምሳኻ ነበረ ጎረባይኻ ክትሞት ተሎ ሰብ ሞት ለያመሮ መን ካምህሮ ኮይኑ ኣባ ጳውሊ እስትበሃል ናይ መጀመርያ ገዳማዊ ህይወት ዝመስረተ ናይ ሓድስ ኪዳን ኣቦ ባሕታዊ ካብ ምንታይ እየተማሂሩ እንድሕሪና ኮይና ካብ ሞት እየተማሂሩ ምስ ሓውማ ብገንዘብ ተጻልዮም ኣቦም ብልሓደገሎም ገንዘብ እንደዚ እዩ ለኣየ ልግበአኒ እንደዚ እዩ ልግበአካ ጴጥሮስ ይበሃል ሓው ብዚ ተጻልዮም ላብ ፍርዲ ቤት ኸይዶም
لاخده ግን ኣብ መንገዲ ሰብ ሞይቱ ተሸኪሞም ላበኸይ ሒዞም ላኸዱ ብዙሓት በኸይቲ ይርኢ ካብኡ ቅርብ ኢሉ ባይ ኣነስ ካብዚ ቀብሪ እዚ ቃቢረስ ክኸድ ኢሉ ስኢሉ ሓላፊ መንገዲ ኮይኑ ቃቢረስ ክኸድ ኢሉ ሰበበክሎ ሓዝንሎ ጭነቕሎ ይርእሞ እሰብ እዚ ሃመይ ዓይነት ሰብ እዩ ነይሩ ኢሉ ጠይቁ ብጣዕሚ ሃፍታም እዩ ነይሩ ኢልዎት ልነገሮ ወዲ ማለት እዩ ካብ ዝላበኸይ ነይረ ነገር ግን ታማ ክዓብስ ኣብዚ ዓለም እዚኣ ጥራሕ ሞቻቶ ኮይኑ እምበር لنفسه منم ترى ربح الله تلاقي تقام الله يخيره قدس قرآن كاسا يتقبلي الله خالله كبليو دنجت مسيو وماتيرو أشعيت أكايلين أنا لكو مسحاول على الله كل جنزل ناقو حتى همزي مماتي يترفني له بغير لا خيري مسلكاتهم دبرخا خيدي لحاوكس دحناق أني تليولي لابرخا خدي منم دمس سب لابزي يولو صاو لابز بلا ጫካ ናይዋፍ ድምጽ ጥራሕ ልስምዐሉ ድምጽ አራዊት ጥራሕ ልስምዐሉ ኣብቲ በረኻሱ ኸደሞ ምስ አምላክ ምንባር ጀመረ ባታው ኾነ ኣብቲ ገዳም እሱ ምስ ኸደ በቀዐ ለቅድስና ማዕርግ በጽሐ ዓለም ልውዓሉ ሃመይ ሃም ትወግሕ ሃመይ ሃም ትረፍድ خرمتي حاجاي قاتري ليتي هامي هام الفرارق روعل استفعوا منوار مسمن خوينو مس أملاك منوار خوينو داو مسابا انتنس حدا غزي تراخيو مسي أبا انتنسون نايمونو كوسات جماري إيو تراخيوم أبا باولي لأبا انتنس تايل تايعوغو وا زعالم سامينا باباس نهدو همنا قادم نقول يوم لدا صحيح توصل لدا زنام خزن من لدا يا قرس عوا عالم تاي خز كازي لوشرخكم ابا باولي كم انت ايتماهيرنا كم موت هذه لب خالد دنزز خان دحر خوين خاغن موت له على استسنقع ما تخلوا علي زنقعك كل زي بقى اسخها من ماري تفكر جينكو يا قاريك انا قلت ام يا همزي تلخا ما تقول له كل يقاچو تابله سو لبو دنزز كونتلو سو لبو خبير كبهالتلو خاويدو كبهالتلو እንደገና ልቡውን ድንዙዝ ይኸውን ሰብስታ ይኾን ይለኩም ነው ስካብዚ ይሰውረና አምላክ ልብና ካምድንዛዝ ማ አምላክ ይሰውረና ልቡ ይድንዝዝ ይብል ልቡ እንደሕደንዚ ዝኾይነ ደማ ኃጢአት ክሰርሕ ተሎ አያቅንዝወይ ምንም አይመስለናይ ኃጢአት ለዓስ ንለምዶ ኃጢአት ሰርሕና ነዓሉ አይኩርኩሐናይ ምንም ኃጢአት ሃምልም ልመስለና ኮ ኢምንት ገርና ንቆጽር ሰባት ኮነና አይና ኃጢአት ላይ ሃብ ሕክምና ተላማማዲ ሓድሓርን ሕማምሲ ሕክምና ሎሚድዎ ይባል አይኾነ ይደ ተወጋኻ كنينا أولهم يدوا مرفي أولهم يدوا يبال حاتيات لك تلهم ده تلخا حملي حاتيات مسيلي الرئيكا سؤال حمد من الرئيكا هذه نحل بخادن زي صغيرو منم حاتيات تسرحها أي أنزوكاي لنسها هوتون كتلع على يجبركاي بقى سؤال خادن زي صغير مالي نجادو دحر صراحة دو نعمت هذا قرأت بهال تلخا لو علو باي جانا داخون خانة داخون خانة لبخادن زي سخان نخا مالك قال እግዚአብሔር ውን ይስልቹ ይብል እንደحل لبخادن زي سخا خوين خا سلቹ ይብለካ ቃል አምላክ ተሰምዕ ተለኻ ቃል እግዚአብሔር አይተሰምዕ ካብ መጽሐፍ ቅዱስ ልቡ ደንደነ ብጣዕሚ ካብ ሰባል ሓደ ፈርዖን እዩ ፈርዖን እግዚአብሔር ዝኹሉ ተአምራት ገብርሎ ምንም ካስተውዕሎ ይኻለ ናይ ፈርዖን ልብ ግን ደንደነ ይብል 10 ተአምራት ገበረ ምንም ልቡ ደንደና ይተመለሰ
مبل عسراي أو جبس إموت بكرة عمسة منهم كمل سايخ عليه لب يا دندينو لبو دندينو على إجزاير كوزي ولا كارلو كباسل ما يسمع عليه إسرائيل اللي يفلتي إجزاير اللي يفلتي لإسرائيل اللي يسدي لبو سنع لقانا فرعون معلزم سلازي منفساوي وز سلچيكا صلوات تقبر تبلخا يسلچيكا بيت كريستيان كتخل تبلخا يسلچيكا قداس يدولها كتقدس تبلخا يسلچيكا قال እግዚአብሔር ክንገር ተለ ሁሉ ይስልቸካ ልቡ ለደንዘዘ ሰብ እና ልብና ካመድንዛት እግዚአብሔር አምላክ ይሰውረና በምንታይኸ ልብ ለድንዝዝ ልብ ለኻብድ እንድሕሪና ኮይና ጎይታና ኢየሱስ ክርስቶስ ላቅመጠን ነጥብ ክነግረካትም ኢታክብዱ ልበክሙ በመብልዕ ወበስታይ وفاقي وبحليو منبر تبن ببلعي بمستي مالتون بسقاوي موچتيو لب الخابد يبن بمنتهي لكم النخم بمبلع بمستي ويم دما بسقاوي موچت يبن بسقاوي موچت بسخرات بمبلع بمستي لبي خابد أوه سجخا يمناك متشوتلو نفسها تزنقع عائقها جنت تنقعو لسجاهم سلال متشيكم صبوق جزا سلال سرحهم أو صبوق عراس سلال لحدرهم أو صبوق كف مبالي كف سلال والهم صبوق لخانة مستسلل ستهم صبوق لخانة مقيس للتمقوهم لسقاهم عرفتي سلال رخوهم بزي لبخم كيدندن أستوعلو تتنقعوا اقو تتنقعوا أوه بزحات سباتكم منهم لينورنا لهالليا كبيت كريستيان لينفلن نورنا قداسي مسقدسن نبرنا صومتين نبرنا مساقننا قن منفساوي هيوتو زنقا أبينا الحرقنا يلنا يدينا جارشنا الحرقنا يمالي تتنقو يا خسب صبوق الخونة قزاك سرح تلو أو صبوق قزاك سرحو صبوق كفنا بلي صبوق مدك أسي بقى جزاها صبوق لخان الحريقة ونخا تاك حاسب نوو أتا سجاي سامز بلا أجايز أسرح اللوا نفسيخه أبزا مدر زاوس حمزة بقيرة أصبي أجزا سرح النخو أو سمايخه الخاك تحسب النكا إزاي أتحسب النكا تازي خوينو لنوي لقات مكاي نويما عاوز مدرزي بتاعم هافتا مس عيني يريد أو لوقاس وانجيلي تصعف لله قويتنا يوسف كريستوس كنقرنا تانا انديهم ويلبس قط انت الباس بقى قጭ انت خارينو صبق خدان خارينو يزرفف لنيرو لول عفلط لصوت يفلط بدقسل فلط كفلو لول فلط هامن لو هافتا مس ايل خدنا فلط نيرو أو دقو ليلة أف دقو الأزار لبال دخانيرو يبل دخات راح يخوني سونته بملؤ بقسلي لتدحزه حموم بشتنيا من يمكن قاسقس ليخل أو تعد هافتام نوي لبال أبرو تدوريو نات هافتام فرفاري مساخلبتي لا توارير لبلع سبد خانيرو يه نجرجن زيرخا ها كاب جزاخا نويرخا نيرخا دما كامواتخا أي ترفيمه خلتي أموتو وي المصحف قدس كنقرنا تدم نوي موته
أجاننتي لو سيقول وصدوه العذار موتى ملائكتي لا جنة وصدوه يبل اتزاجرم قصال تاريخ دم ما تايبل نوي أو سيقول خينو لتي أو أفدقو وديقو لنمرة العذار أو جنة يكفل رأيو يبل مس أبراهام لا تحقوسه برهان لويسو برهان تقوانا صيفو أو جنة مس أبراهام رأيو يبل مس أبراهام أو جنة مس رأيو نوي حدا نقريلو أبراهام يلوه أبيت يلوه أبراهام له بيزاخا بتاعمي سمعين إنهم قرراي نقعدهم لأذان دول لأكوي نشتي ماي القرراي لكبني يلوه أستوعلو نوي عاوز مدرزي لهالي تعينو يري لكم سنكوانس ماي كسئن لستة مستكواس عيسئني نيرو إذا عالم زي قريف هو مسخدقن سكوان لستة شكوان بالله ما يلو على السئنوا ما يلو على السئنوا ويتخاتل كالخدنا خوينو تخاتل كالخد نجرها ليلة تخاتل كالخد الخدان ليلة تخاتل كالخد جزايا ليكو ما يسئنوا كاو أبراهام تايل مولي سلما أمونغو خاي أمونغو نايما أو يقدلنو العذارس لا حكمت أي خيلي يلوه لا حكمت أي خيلي تخال خلينا تقدل تأيو حاتياتي كمت أي خيلي يلوه كاونو يتابلما واي أتايران نحر كمت سليخ الغوينما حمشت حوات اللون مدري ويزاخا خيدو ينقرم الساتمون لازم مسكع مخونه سقاي جهنم لكي يمسو خيدي يستمرم أيزا مكراك تسحكات لما نكون دلو على الخالص وكي أخذ تحسب يستمرم خيدي لو يستمرم أبراهام رلتاي الموليس له أو نوم مسيله نبيات لعلو أمه لا آتم يسمعوا يلوه أي خواني كال موت حدا تلاعي لخير نحلي نقرم خينو زم حاتك سمع أي خوالي خير الآن العذار ينقرم عطايا ينقر اللي ده لك سلس أنا مفلاط أيو لبوس للدلنا أيو صبغ نجار كتنجرة الله على زيار كتنجرة الله أي سمع ولا لكم قروي ده كبالت لكم أمبيل ولا لكم نسهر إتك كبالت له أمبيل ولا لا حتى أترح ده كبالت له أمبيل ولا لا تعارق إذا كبالت له أمبيل ولا لا لبودن دينو سأنا مفلاط أيو اندحر لبخا راح يغينو لبخا اندحر تمليس خاين جن እንኳን ለነፍስኻ ይቅረና ሃም ነው ለሕዋትኻ ኳስ ስለምን ስለ ሕዋትኻ ጭንቀት ስለ ሕዋትኻ ኃጢአት ተሐስብ ይገብረካ አስተውዕሉ ነው የኸይድሉ ወለ ነገር አለ ለውዓለ የኾነዋ ለተማሕዋት ይልተጨነቀሎም ዋይ ማ የሰምዑ እንድሕር ካብ ልሞት ሓደ እንድሕለይ ነገሮም ኮይኑ ዋይ እንድሕር አውለለው መምህራን አውለለው ነቢያት አውለለው መጻሕፍት እንድሕለይ ሰምዑም ኮይኖማ ካምኡታን ሓደ ኸይዱ እንድሕር ነጊርጎም ለ አይሰምዑ ወይ ሰኡልኻ አይሽበል የለዎ ሰብ ልቡ እንድሕር ደን ይንኻብድይዋ ማዓዘዲ ፍጹም ትምህርት ልምሃር ሰብ አይጠቕመይን በክሞተለኮ እዩ ክትሞተለኻ አሻዓይታ ዋይ አነ ሃምዚ ደ ይኾነ ይነበርኹ ቃልቃሽ ደ ሰምዒ ነበርኹ ኢልኻል ታስተውዕሎ ሻዓይት እዩ ስለዚህ ልብና ዳደልነው ሓደ ሙቸት በመብልዕ ወመስተይ ወፈጊ بتطلع بتحواس بزح سلال بلعها بزح سلال ستخا بمبلع بمسا سلال تحواسها لبكم يا كيدن دين استوعلو
أستوعلو خالي يبل بهاليو منورت سلنابرا بمحساب يبل لبي لدندن سلنابرا بمحساب هو خلت يوم خزي لسوي لبلادن هو مشت لا نايسوي لبك عدندن يو شجر لا ناسوي لبي عدندن يو سلنابرا بمحساب مالك سلنا إذا عالم زي تاكبر لعنني تاكستنني تاكخدننني هاميك سرحنني بما نايز عالم نابرا بمحساب لبخم كيدندن تتنققوا هو ابزحنا كو بزي توصرنا يخنا دينا صلوت كينصلي خالي حساب مصنالو بيت كريستيان الا تسنبت كفينا كينارفد نابرا عالم اጨንቀናለሁ سلنابرا بمحساب جن يبي سلنابرا بمحساب لبخم يا كيدندن تጨነقوا كولكو اي حالفي بقى اي تጨነقوا لبخم لمن هاو لإግዚአብሔር هاو امو ددنزز لبي بمنتايو كلسلس للو بمنتاي كملس للو ترير لخونه لبي بمنتاي كملس للو نحرينا خوينا ات مفتحونا اوقميطو اتي ناي مجمرتا ነገር ቃል አምላክ መስማዕዩ ሄድ ቃል እግዚአብሔር ተማሃሩ ቃል እግዚአብሔር ስምዑ ወላኳ ለወዲያው አይተመለሱ ሶልካ ትማር ተኮይን ካግን ይብል ካብለታት ሓደ መዓልቲ ትቃሉ ለብሊና ካከአት እዩ ሰርሲሩ ለሐጽምትካ ካከአት እዩ ሶልኩም ተማሃሩ ዮሐንስ አፈወርቅ ተባለ ሊቀወን ታይል አይ አነ ተማዩ ብለለይ ትጉሮ ብለለይ ምለስ ቃል እግዚአብሔር ታገሮ ይሰማዕ አይትበል ማይ ተመልከታይ ጠብጠብ ልትብል ማይ خذي كابلعلي لتورد ماي ندحر عليها خوينا طب لالت مالتي لذا خوخس تاغد غدا ببز زمانات مالتي لخوخس لا غد ماي ايان يا ذا طبتا ماي مالتي اسخاله كابلتات حرم علتي تسمع تقيري خمو قال እግዚአብሔር ያስማ قال እግዚአብሔር ያተማሃር قال እግዚአብሔር ምግእዩ ናይሊናኻ ስንቅዩ ንነፍስኻ መርሓኒትዩ ና እግዚአብሔር ቃል ላብ እግዚአብሔር ትምለሰልዩ ጎይታና ኢየሱስ ክርስቶስ ኣብዚ ምድር ዝቅመጥ ተሎ 3 ዓመት 3 ወሒ ወንጌል ይላ ሰበኸናዳ ሰቅይሮ ልኽእል ቃል እግዚአብሔር ወንጌል እዩ ካብ ሕማቕ ላብ ጽቡቕ ክምልሶ ልኽእል ካብ ጸልማት ላብ ብርሃን ክምልሶ ልኽእል ካብ ኃጢአት ላብ ጽድቂ ክምልሶ ልኽእል ካብ ዲያብሎስ ባርነት ላብ እግዚአብሔር ላብ ዝሃበና ነጻነት ካብ ኣምልኮተ ባዕድ ላብ ኣምልኮተ እግዚአብሔር ክምልሰና ልኽእል ቃል እግዚአብሔር هذه ቃል እግዚአብሔር ስምዑ ቦታው ወይ ሰይጣን እንዳውና መጀመሪያ አልገውሮ ነገር ቃል እግዚአብሔር ለከይሰምዕ ምግባሪ እዝኑ ድፍን ያብሎ ማለት ክርስቶስ ካስተምርተሎ ታይሉ በምሳሌ ነገርና ሓደ ገበሬሲ ወይም ሓረስታይ ዘርኢክ ዘርእተሎ ሃምዝ ገይሩ ሕፍስ ሳብሉ ፍግም ካብለተሎ አራዓተ ነገር ወዲኦም ይሉ ትዘርኢ ትናይ መጀመርታ ኣብ ጭንጫል ወደቃው ኮኽል ወደቀኖ ኣብ መንገድል ወደቀኖ ኣብ ዕሾኽ ወደቀኖ ረብዓይ ለለ ኣብ ጽቡቕ መሬት ወደቀኖ ኣብ ኮኽል ወደቀ በቆለ ነገር ግን ውሽጥ ዕምቆ ስለለይውሉ ፀሐይ ምስ ወፀ ወዲያውኑ መጽለወ ኣብ ኮኽል ለተዘረአቲ ኣብ መንገድ ለተዘረአ ድማ ወዲያውኑ ኣብ ሰማይ መጽዮም ወሰድዎ ኣብ ዕሾኽ ለተዘረአ ድማ ለወደቀ ድማ በቆለ ነገር ግን ፍረ ለከያፍሪ ሓሪቆ ሓዞ ሕነቕ ኣቢሉ ማለት ለከያፍሪ እቲ ኣብ ጽቡቕ መሬት ለወደቀ ግን እሱ ህንዲ ሓደ 30 60 100 ፍረ ኣፍረ ኸዚ እዞም ሰዓዛቶም ቃል እግዚአብሔር ለሰምዑ እዮም እታ መንገድ ለወደቀ ተባለ ኣዋፍ ሰማይ ወሲዶሞ ኣዋፍ ተባሉ ኣጋንንት እዮም ዒፍ ይባሃል ሰይጣን ታይብል ኢትም ይሰብአው ሰቤትከ اسم أفق سماء يا وصل نجارك سماء يتحمى ناي سماء عف أو سيكوس دعيو ناي سماء عف ثار سيطاني سلازي سيطان
سيوك ولا يسمعني الخا مس حال نجر كتناجر تلخا تا صوا هميلا هم توص مستراي توص سيطان كوصاي معناته እና ዝደለኹ ነጥብ ግን እንታይ እዩ ቃል እግዚአብሔር ከይሰምዑ እቲ ዘርኢ ዝተባሃለ ናይ እግዚአብሔር ቃል እዩ ገና ላብ ህሊናኦም ተለይተዋሃደ ኣብዚ ህዋላሃለ ይምንጥሎ እንታይ ገሮም ህሊናኦም ላብ ዓለም ይወስዶ ማለት ከዚ ንሕና ዝኾነ ኩላትና ሰምዕ ለና ቃል እግዚአብሔር ሓደ ግዜ ወስድ ኣብለና አለ እዩዋ ኣታየ እዚ እንታይ ስሙኸ ቡና ትዝለና ወና ይሳኒ خذك خذلو على تمهاره ትምህርትስ خالي حساب نحسب سنيرنا عقوته لياله واي زعقو الى وصيحه واي عقو يباتا ايلاو دقو لما انت خ كاشل بحال له ترانسفر كامري زي الحسنه نيرنا ما هذه تعال لك قال كهوا ايا من طلق قال سيطان لعدي ويا حسي خالي يتفلط كل ما قال እግዚአብሔር ክንገርተለ يحسبك خاطئ ነገር ማለት هذه قال እግዚአብሔር ልከይን ሰምዕ ይገብረና ተና መጀመሪያ ሰይጣን ክሰርቸናውን ይገብረና ብስሩ ምስተቃሉ ልከይን ዋሃድውን ይገብረና ሰብ ቃል እግዚአብሔር ናይ ምስማዕ ዝንባል እንዳራሊ ወኾይኖ ጽቡቕ ለመስራሑ ለድሕነቱ መንገድ ክፈት ነው ማለት ቃል እግዚአብሔር እንዳር ተዓጽይ ወኾይኖ ስልኪ እንዳህልብለ ኾይኖ ግን ካብ ድሕነቱውን ታይኖ አዘምቢልን ነው ኣብቲ ኮኺ ልትወደቀ ድማ ትሰምዕ እሞ ይብለካ خذ تسمع لها ግን بوشت لنا خاص لي سمع خيو دغه وص مسلخه ترسع ابيت كرسانت متسلخاكو بقى انا دي دحدغ مزحات ازيك سرح سد قداسه تقدس لها اግዚኦ كبحال تلو صلوت كتغبر تلخا ግን መከራክ መጽተሎ ፈተናክ መጽተሎ ወዲያውን ክሕድ ፀሐይ ተባለ ሃሩር ለተባለ አብይወትና ፈተና ካጋጥመና ተለይ بفتنا لي مصنع مصحف كنت ايل بفتنا لصنع سب اسو ها لتبارك ايو ابيوت فتنا كاغاطمك كاتلو እግዚአብሔር አይተማርሮ እግዚአብሔር መሳየ ስለሌለ ዲየ ይትበል እግዚአብሔር ስለልሐደገን ዲየ አይትበል እግዚአብሔር መሳኻለዩ هذه بمكራ ጊዜ ለወደቅ በፈተና ጊዜ ለወደቅ እንደገና ለቃሉ ሰው አብትዕሸኽ ለወደቀ ቃሉ ይሰምዕሞ ላብ ተግባር ቀይሮ ተበለግን ናብራ ዓለም يحنقو فرل كينا فر ማለት ስለ ስጋ ወደሙ ተማህርና ክንማር ተበልና ለሐንቀና ነገር ነው ስለ ጸሎት ተማህርና ክንጽል ተበልና ለሐንቀና ነገር ነው ስለ ምጽዋት ተማህርና ፈሊጥና ክንምጽት ተበልና ለሐንቀና ነገር ነው احنا قبل الحزنና ማለት ኣብቲ ጽቡቕ ባይታል ተዘርአ መሬት ተዘርአ ግና ሲሳ 30 مئة ፍራፍሬ ጽቡቕ ፍራፍሬ ተማህር ማለት ስለዚህ መፍትሕኡ لدن لبي لدنزز لبي هم يودا هم فرعون قال እግዚአብሔር بمسمع خالاي كما تمسطو امزنتو كله بصلاتكم تغوا وتر አባቅም ይጥዋል ነው ልብኹም ከይታደንድኑ አስተውዕሉ ተጠንቀቁም ሰለ ነገር ግን ካውዙ ሁሉ ዚ በጸሎትኩም ልክትድሕንሲ زوتر يا صليو بصلاتي كدحن لخيل خزحنا صلوت لمسلناكم هاون مبدئ المسلنا هذا ነገር ተሸግርካ እግዚአብሔር ሃበን ትውለሉ ሃሞ ግን ይኾነኝ ጸሎት ማለት ህይወትኻ ማለት ነው ለመንፈሳዊ ህይወትና ካዕይዎም ዝኽሉ ሓደ ጸሎት እዩ ጾም ክንጾም ተለና እዩ زدنزز لبي كملس لخل سلازي كخفو نجر كفتنا كمكرا كحاتيات كحدات كتدحنوا ندحدوا لكم خوينكم زدنزز لبنا خاتم كرسرس ندحر خوينو كل غزي صليو يلو صليو غحاتي مشاتي صليو لا املاكم ጸሎት ማለት ምስ እግዚአብሔር ምንግጋር ማለት ነው يتابع أن نجزيه وسمنسوت أو قيتا لافتنا كيتا أتوني لا أقولكم يا صليو تقوى صليو كما يتبع وسمنسوت لافتنا الكيتا أتو نوعيكم صليو
ላፈተና ልከይተኣቱ ነውዒኹም ታይበሉ ላፈተና ልከይኣት ሰብ ታይገብር ነዎ ክጽልነዎ ፈተና ማለት ኸታ እዩ ፈተና ማለት ሓና ልመስለና ታዩ ልበል ለማ አንተ ሓደ ሰብ ጽርፍ አቢልካለ ለማ አንተ ፈተና ታዩ እዩ ፈተና ለኾና ይንብለስለ ዕንቅፋት ወዕካ ወዲቕ ካለ ታለለ ፈተና ኢላጋጥመና አለ እዩ ፈተና እዩ በቃ አሕና ንብሎ ሓደ ጉዕ ዘዕድግ አቢና እንድሕር የሰርሒና አለ ኣነታ ዓይነት ፈተና ኢልፍተን ለኽዎ አቤት አሕና ንብለ አብይወትነኩ ሌላ ሓደ ነውሳት ማ ሃማይ ይልፍተን ስሩህ እንዳይል ተፈተነ ሰብ ኸንህዶ እንዳይል ተፈተነ ሰብ እንህዶ ታኾን እዩ ትገይርኻ ወይም ሌላ ኣብ ንግዳ ትርፍ ስለለይ ኣበለ እኮ እዩ ስለልከሰረ እኮ እዩ ሃማይ ይልፈተነ ሰብ ደና ኮይኑ ኣነ ልብል ማ እየው ከይሰምዐና ሃሙ ክንብል ተለና ማለት እዚ ፈተና ይባል ቀሊል ነገር እዩ ፈተና ልባል ታየ ይብል ከዚ ብትርጓሜ ክትርጎም ተሎ ላብ ፈተና ከይተኣቱ ነውዒኹም ጸልዩ ማለት ፈተና ተባለ ሓደ ኃጢአት እዩ ይብል ታይለኩም ነው ፈተና ኃጢአት ላብ ኃጢአት ከይተኣቱ ነውዒኹም ጸልዩ ክሕደት እዩውን ይብል ታይለኩም ነው ክሕደት እዩ ላብ ክሕደት ከይተኣቱ ላብ ጥርጥር ከይተኣቱ ሃይማኖትኩም ከይትክሕዱ በሃይማኖትኩም ከይትጠራጠሩ ብዙሕ ሰብ ከዚ ሃይማኖት ላጠራጠረ እዩ በተለይ ህይወትና ህሊናና በብዙሕ ትምህርቲ የተዓጀበ ስለዝኾነ ሓደ ነገር ክበሃል ተሎ አታምዚ ድዩ ንብል እዚ ላብ ክሕደት ከይተኣቱ ላብ ጥርጥር ከይተኣቱ ላብ ገሃነመ እሳት ከይተኣቱ ነውዒኹም ጸልዩ እንድሕር ትጽልዩ ኮይንኩም ልቦናኹም ዳረስረሰ ምስ ኣምላክ ተነጋገርኩም ትኸዲኹም ይብለና ማለት እዩ እግዚአብሔር አምላክ ልቦናና አረስሪሱ ጽቡቕ ስራሕ ክንሰርሕ ንስሓ ኣቲና ስጋው ደሙ ተቃቢልና ናይ ስሙ ወረሲ ናይ መንግስቱ ወረሲ ናይ ስሙ ቀደስ ክንኸውን ብቅዱስ መንፈስ ይሐግዘና ወስብሐት ለእግዚአብሔር።